ክቡራት ተዓዘብቲ፣ መደብ ንሚጎ ኣብ ሰሙን እዚ ናብ ዞባ ዓንሰባ እያ ተጓዒዛ ዘላ። ልክዓዊ ትርጉም ስም ከተማ ሓጋዝ ከተጨብጠና። ወኪል ኣገልግሎት ዜና ኤርትራ ዞባ ዓንሰባ ሰመረ ኢዮብ ዝገበሮ ዳህሳስ ክስዕብ እዩ። ኣነ ሽመይ ዓብደልቃድር ማሕሙድ ይበሃል። ተቐማጣይ ናይ ከተማ ሓጋዝ እየ። ቅድሚ ሕጂ፣ ቅድሚ ኣብቲ እዋን መግዛእቲታት፣ ቅድሚ ብሪጣንያ ዝኹኑ፣ ቅድሚ ኢጣልያ፣ ቅድሚ ዝነበሩ እቶም ብሰብ ቱርኪ ድዩ ሓደ ሹም በዚኣ ላዕሊ እታ ካብተ ብሎክ ታሕቲ ዘላ ካብ ናይ መቃብር ስዋእታት ታሕቲ ኣብ ሓደ ገዛ ገይሩ ንእሽቶ ኣጉዶ ገይሩ ኣብኡ የእቱ ነይሩ። ሕጂ እቲ ሰብኣይ ኣብኡ ዝነበረ ሓጋዝ ይበሃል ነይሩ፣ ይበሃል ይብሉ ንሰምዕ ነይርና። ሕጂ ካብኡ ተላዒሉ ድዩ ተባሂላ ወላ ካሊእ፣ ኣና በታ ዝሰምዓን በታ ዝረድኣን ተሰማዕኳስ፣ እዚ ሽም እዚ ናይዚ ሰብኣይ ሕጂ ሽዑ ኣብቲ ሰብ ኣይነበረላን። ሽዑ እቲ ግዜ ኩሉ ዱር ነይሩ። እቲ በከባቢ ጥራሕ እምበር ኣብዚ ከተማስ ብዙሕ ሰብ ዝቕመጠላ ኣይነበረን። ሕጂ ንሱ መጀመርያ ኣብኡ ምስ ኣተወ ሓጋዝ ምስ ተባሂሉሲ፣ ድሕሪኡ እቲ ሰብ ምስ ኣተወ በቲ ሽም ናይቲ ሰብኣይ ሓጋዝ ተባሂላ ዝብሉ ኢና ንሰምዕ። በዚኣ ዝፈልጣ። ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ሰፍለል ኮብሪ እንዳሊ ላልዋኒ፣ ኣስቲኒ ማይ ጸማእኩ። ስለ ትሕግዛና ሓጋዝ ኢሎማ ሕጂ። ብጣዕሚ ጽቡቕቲ እያ። ሰብኣይ ነይሩ፣ ሓጋት እየ ሽሙ። ኣብዛ ሓጋት ነይሩ፣ ከምኡ እዩ ሽሙ ናቱ፣ ኣብኡ እዩ ሓጋት ተባሂሉ። ኣስቲኒ ምን ዓንሰባ ስራየ ይትረከባ ላልዋኒ፣ ኣስቲኒ ማይ ጸማእኩ። ሓሰን ስሌማን ነባሪ ሓጋት እየ። ካብዚኣ ተወለድኩላ ስጋብ ሎሚ ከምዚኣ ዝፈልጣ ሓጋት፣ እዚኣ ሽም እዚኣ ኸ ካብ ኣቦታትና ዝጸንሓተና ሓጋት ብዛዕባ ዓካት እያ ተሸሚኣ ዝነበረት። ኣብዚኣ ቦታ እዚኣ ምስራዊ ሓደ ቀይሕ ነይሩ። ንሶም ኸ እዚኣ ሽሙ ምስ ጠፍኣቶም ኣብዚኣ ቦታ ዓካት ዳላታ ኣብኣ ገይሮም ብዛዕባ እዚ ሰብኣይ እዩ እምበር፣ እዚ ሰብኣይ ላማ ገለ መለ ሓላዋት ገለ ይሸቀጥ ነይሩ ኣብዚኣ ቦታ ናይ ፈረብያ። ሽዑ ከ እዚኣ ሽም ናይዚ ሰብኣይ ምስ ጠፍኣቶም ብሓበሬታ ብሽም ዓካት ተሓቢራ ብኡ ትመጽእ ነይራ። ስጋብ ሎሚ ከ ሓጋት ትበሃል ሃላ። ብዛዕባ ናይ እዚ ሰብኣይ ከምኣ ጌርና ንፈልጣ ንሕና ኸ ስጋብ ሎሚ ሓጋት ንብላ። ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ሳትያቼ ተዓለባ ላልዋይ። ምስሪ እዩ። ኣቕሑት የመጽእ ነይሩ። ኩሉ ሽለ ማጣዓላ። ብስሙ ይተበየሉ። ሓጋት ተስሙ፣ ናት ኖስ። ብሽሙ ተሰምየ። ኣስቲኒ ምን ማይ በርካ፣ ኣስቲኒ ምን ማይ በርካ፣ ቁጡብ ትውለት ፈነካ ላልዋይ፣ ኣስቲኒ ማይ ጸማእኩ። ኣነ ገብርኤል ዮሴፍ እበሃል፣ ነባሪ ከተማ ሓጋዝ እየ። ኣብዛ ከተማ ሓጋዝ ንነዊሕ ዓመታት ዝነበርና ኢና። እዛ ከተማ እዚኣ መጀመርያ ኣብዚ ክትድኮን ከላ ኣብዚኣ ቦታ ዘሎናያ ሕጂ ንበል፣ ዮሴፍ በርህ ዝበሃል ሰብኣይ ነይሮም። ኣብዚ ድኳን ነይርዎም፣ ባር ነይርዎም፣ እንዳ ሻሂ ነይርዎም። ሽዑ ግዜ ብዙሕ ሰብ ኣብዚ ሓጋዝ ዝነብር ኣይነበረን፣ ብዘይካ ፈሮብያ፣ ባቡር ዝኸደሉ። ብድሕሪኡ ግን ቀስ ብቐስ እታ ከተማ ዓዲ ክትከውን ደልያ። ዓዲ ክትከውን እንከላ እታ ስሜት ንርእሱ እታ ስም ሓጋት ትብል ቅድሚ ሕጂ ሓደ ከምዚ ግብጻዊ ይመስለኒ ኣብዛ ሓጋዝ ንእሽተይ ከም ድኳን ዓይነት ነይራቶ። ኣብኣ ሽኮር፣ ቡን፣ ብስኮቲ፣ ከረሜላ ገለ ክገዝኡ ዝመጹ ዝነበሩ ሰባት ኣብታ ጥቓ ዓርኮብኮብ ነይራ፣ ዓካት ነይራ። ሕጂሲ እቶም ክገዝኡ ዝመጹ ካብዚ ከባቢታት እዚ ኣበይ ኢኻ ትኸይድ ዘለኻ ክብልዎ ከለዉ፣ ኣነ ዶ ንዓካት ክኸይድ ደልየሲ ኣበይ እያ እታ ድኳን ዘላ ኢሎሞ። ሕጂ እታ ቦታ ዓካት ስለ ዝበልዎ፣ ብኣ ቦታ ዓካት ስለ እተባህለት፣ እቲ ሰብኣይ ከኣ ኣብቲ ከባቢኡ ዓካት ስለ ዝነበረት፣ ብኡ መሰረት ሓጋት ዘይኮነስ ሓጋት እያ። ሓጋት ተባሂላ፣ በዚ መሰረት ሽም ተዋሂብዋ። እታ ሓጋት ስጋዕ ሕጂ ኣብ ክስታይ ትኸይድ ኣላ። ሽማ ማዕና እታ ካነት እግልሚ ማዕና ቀደም ማዕና እታ ካነት ናይ ስራሕ እታ ኣብኣ ጀሚረ ነይራ። ሕጂ ማዕና እታ ካነት ሓጋት ድሕሪ ኢላ ኣብዚ ራድኤት ድሕሪ መጺዋ ሓጋት ተባሂላ። ሓጋት ስለምንታይ ሓጋት ኢሎሞ? ድሕሪ ተሓጊዘና ሓጋት ሕግዝቲ ጥዕማት ትግስቲ፣ ሓጋት ሕግዝቲ ጥዕማት ድስቲ፣ ሓጋት ሕግዝቲ ጥዕማት ድስቲ። ሓጋዝ እናተሓጋገዝከ እናነበርካ ሓጋዝ ይብሎሞ እምበር ሓንቲ የለዎን። እዚኦም ሰባት ከምዚ ዝብሉ ሓንቲ የለዎን። ስመይ ነጋሲ ኣብርሃም እበሃል፣ ተቐማጣይ ሓጋዝ። ሓጋዝ ክንብል እንድሕር ኮይንና፣ ሓጋዝ ልክዕ ከምቲ ሓደ ሰብ እንተጸጊምዎስ እንተሓጊዝካዮ፣ ዋእ፣ ኣታ እዚ እምበር ሓጊዝኒ እስቶ ዝበሃሎ፣ ከምኡ ሓጋዚት ማለት እዩ። ሓጋዝ ዝብል ስም መበገሲ ኣብ ዘበነ ባቡር ቀደም ክነብር ሓንቲ ሰበይቲ ካብ ላዕሊ መጺኣ ኣብዚ ቦታታት ካብዚ ስታስዮኒታት ኩሉ ሓሊፋ እዚኣ ዓዲ እዚኣ መን ይብልዋ ኢላ ምስ ሓተተት ሓጋዝ ይብልዋ። ሓጋዝ እሞ ሓጋዚተይ ይግበረለይ ኢላ ኣብዛ ሓጋዝ ወሪዳ ይበሃል። ሽመይ ተስፋይ ጸጋይ ይበሃል። ሓላፊ ምምሕዳርን ፋይናንስን ኣብ ከተማ ሓጋዝ። ብዛዕባ ሓጋዝ ዝብል ሽም ክንዛረብ ተኾንና፣ ልክዕ ስጋዕ ሕጂ እተሰነደ ንጹር ነገር ኣይተረኽበን። እቲ ዘሎ ግን ነቶም ገዳይም ነበርቲ ናይዛ ዓዲ ብዛዕባ ሓጋዝ ዝፈልጡ እዮም ትብሎም ንሓቲትካ እንዲ ዝርከብ። ኣብቲ ንሓተሉ ግዜ እውን ገሊኦም ሓጋዝ እያ ትበሃል ይብሉ፣ ገሊኦም ሓጋዝ ኣይኮነን ሓጋት እያ ትበሃል ይብሉ። ኣመጻጽኣ ናታ ኸኣ ገለ ኣብቲ ቦታስ ዓካት ስለ ዝነበረ፣ ኣብኡ ዝሰርሑ ሰባት እውን ስለ ዝነበሩ፣ ንሶም ዘውጽእሉ ሽም እዩ። ካብ ዓካት ከኣ ናብ ሓጋት ብግዜ ተቐይሩ ዝብሉ ኣለዉ። ገሊኦም ከኣ ሓጋዝ ብትግረ ይኹን ብብሌን እውን ዝመሳሰል ዘረባ እንታይ ኣሎ? ጸግዒ ማለት እዩ። ጸግዒ ማለት ክንብል ከለና ኸኣ ኣብ ጎቦ ተጸጊዓ ስለ ዘላ፣ ኣብ ጸግዒ ጎቦ እውን ክስምዕ ይኽእል እዩ ዝብሉ ኣለዉ። ሕጂ ዝተፈላለየ ርእይቶታት ስለ ዘሎ፣ ኣብ ንጹር ሓበሬታ ንምብጻሕ ኩሉ ግዜ ኣብ ምሕታትን ኣብ ምፍታሽን ንርከብ ማለት እዩ። ሓጋዝ ብቋንቋ ብሌን ከውሊ ማለት እዩ። ሓጋዝ ሓንቲ ካብተን ንኡሳን ዞባታት ዓንሰባ ኮይና፣ ኣብ ምዕራባዊ መታሕት ኣብ ቀንዲ መስመር ከረን ኣቑርደት እትርከብ ሓውሲ ከተማ እያ። ሓጋዝ ዝብል ቃል ካብ ናይ ብሌን ቋንቋ ሕግድ ዝብል ዝመጸ ኮይኑ፣ ትርጉሙ ድማ ከውሊ ማለት እዩ። ሓጋዝ ቅድሚ ኣብዚ ዘላቶ ቦታ ምግዓዛ ኣብ እግሪ ጎቦያ ተጸጊዓ ነይራ። ክሳብ ኣብ ጥቓ እትበጽሕ ኣይትረአን ዝነበረት። ካብኡ ማለት ካብቲ ናይ ቅድም ዝነበረቶ ቦታ ኣብዚ ዘላቶ ተደኮነት እሞ፣ እታ ስም ግን በታ ናይ ቅድም ሕድግ ከውሊ፣ ምስ ግዜ ግን ኣደማምጻ ናይታ ቃል ናብ ሓጋዝ ከም ዝማዕበለ ይዝንቶ። ዝኸበርኩም ተዓዘብቲ፣ ብዘቕረብናልኩም ትሕዝቶ ዓጊብኩም ክትኮኑ ተስፋ ንገብር። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ሰላም ንኹልና። أستين من أكمو، أستين من أكمو.